سلام تخاتلتني لون بقر 15 مهرتنا تبطات كاب صماقتا مصحف امانه حجوز سب نايزا مدري ذا حبيس مان اون ارز باهيداوي ايدي جاكو تتصحفت مصحف كفلوكني مساي صنحو كنترا حدا مسغانا مفتح حوسيو ايدي جاكو كاب زغاطمو زسكحكح تمكرتات እኳ እንተነበሮ አወንታዊ አራያን አቂቡ ኣብ ህይወት ዝነበረ ቀለልቲ ነገራት በመስጋኑ ገሊጹ እዩ ክልተ ምህላው ወድሰብ ሓጎስን ተስፋን ኣገዳሲ እዩ ኣብቲ ዝጸልመተ ማዕሙቕ እዋን እንተኾነ ኤዲ ጃኩ ዝሓሸ መጻእ ተስፋ ሒዙ ጸኒሑ እዚ ተስፋ እዚ ድማ ኣብ መንጎ እቲ መከራ ክጸንዕ ሓጎስ ክረክብ ኣኽኣሎ ሰለስተ ህያውነትን ርህራሄን ለውጢ ከምጽእ ይኽእል እዩ ኤዲ ጃኩ ኣብ ልዕሊ ብጾቱ እስራት ዝገብሮ ህያውነት ዋላ ኣብ ቅድሚ ዘይሕሰብ ጭካኔ ንኻልኦት ንምልዓልን ተስፋን ምዕባይን ዘለዎ ሓይሊ ርህራሄ ዘርኢ እዩ ኣርባዕተ ዕላማን ትርጉምን ህይወት ዕግበት ይህብ ኤዲ ጃኩ ብስድርኡ ስሩሑን ታሪኹ ንምክፋል ንካልኦት ንምልዓልን ብዝገበሮ ተወፋይነት ኣብ ህይወቱ ዕላማን ትርጉምን ረኺቡ ሓሙሽተ ጽንዓትን ቆራጽነትን ንጸገም ክስዕሮ ይኽእል ኤዲ ጃኩ ዘይነቕለቕ ጽንዓት ቆራጽነትን ካብ ራዕዲ ክድሕን ዕግበት ዘለዎ ህይወት ዳግማይ ክሃንጽ ሓጊዝዎ ሽዱሽተ ይቕረ ምባል ንበደል ምቕባል ዘይኮነስ ካብ ምረት ምፍታሕ እዩ ኤዲ ጃኩ ጽልኢ ከይበልዖ መሪጹ ኣብ ክንዲኡ ብይቕረታ ኣተኪሩ እዚ ድማ ውሽጣዊ ሰላም ኣምጺእሉ ንቕድሚት ክስጉም ኣኽኢልዎ ሸውዓተ ኣብዚ ሕጂ ዘሎ ህመት ምንባር ንሓጎስ ወሳኒ እዩ ኤዲ ጃኩ ነቲ ሕጂ ዘሎ ህመት ሓቒፉ ኣብ መዓልታዊ ተመክሮታት ሓጎስ ረኺቡን ኣብ ህይወት ንዘሎ ቀለልቲ ነገራት ኣድኒቑን ሸሞንተ ንኻልኦት ምሕጋዝ ዘይተኣደነ ዕግበትን ዓወትን ከምጽእ ይኽእል እዩ ኤዲ ጃኩ ንህይወቱ ንታሪኹን ንምክፋልን ንካልኦት ምልዓልን ወፊዩ እዩ ንካልኦት ንጸገማት ሰጊሮም ተስፋ ንኽረኽቡ ኣብ ምሕጋዝ ዓበ ሓጎስ ረኺቡ ሸዓተ ንነፍሲ ወከፍ ዕድል ብዝበለጸ ምጥቃም ዕግበት ዘለዎ ህይወት ኣገዳሲ እዩ ኤዲ ጃኩ መዓልታዊ ብኣወንታዊ ኣተሓሳስባን ንኽምሃርን ክዓብን ድልውነት የቕርብ ነበረ ዝመጾ ዝነበረ ኩሉ ዕድል ዝበለጸ ይጥቀመሉ ነበረ ዓሰርተ እትፈትዎም ሰባት ኣኽቢርካ ምሕላው ምንጪ ሓጎስን ሓይልን እዩ ኤዲ ጃኩ ንስድሩን ፈተውቱን ኣዝዩ ኣኽቢሩ ይርኦም ነበረ ካብቲ ኣብ ህይወቱ ዝነበሮ ፍቕርን ህላወን ሓይልን ደገፍን ይረክብ ነይሩ ዓሰርተ ሓደ ብዙሕነት ምሕቋፍን ዝተፈላለዩ ባህልታት ምርዳእን ህይወት ይህብትሞ ተመክሮታት ኤዲ ጃኩ ዝተፈላለዩ ባህልታት ኣረኣያትን ኣቃሊዕዎ እዚ ድማ ንኣረኣያ ዓለም ኣስፊሑን ርህራሄ ኣዕብዩ እዩ ዓሰርተ ክልተ ትምህርትን ፍልጠትን ውልቃዊ ዕቤት ምዕባለን ሓያላት መሳርሒታት እዮም ኤዲ ጃኩ ንትምህርትን ምሉእ ዕድመ ትምህርትን ኣኽቢሩ ይርዮ ፍልጠት ይደልን ኣብ ምሉእ ህይወቱ ድማ ኣድማስ የስፍሕ ነበረ 13 ብድሆታት ምግጣምን እንቅፋታት ምብዳህን ናብ ውልቃዊ ዕቤት ጽንዓትን ከስዕብ ይኽእል ተመክሮታት ኤዲ ጃኩ ኣገዳስነት ጽንዓትን ካብ ብድሆታት ናይ ምምሃር ክእለትን ምሂርዎ 14 ታሪኽካ ምክፋል ንካልኦት ከነቓቕሕ ከረኽብን ይኽእል እዩ ኤዲ ጃኩ ታሪኹ ከካፍል ድልውነቱ ንባዕሉ ቁስሊ ፈዊሱ ጥራይ ዘይኮነስ ንኻልኦት ማለያ ዘይብሎም ንጸገማት ሰጊሮም ተስፋ ንኽረኽቡ ኣነቓቒሕዎም እዩ 15 ብዕላማን ብፍቕርን ምስጋናን ዝነብር ህይወት ነባሪ ውርሻ ይገድፍ ህይወት ኤዲ ጃኩ ኣብነት ሓይሊ ጽንዓትን ርህራሄን ተስፋን ኮይኑ ኣብ መላእ ዓለም ንዝርከብ ህይወት ዘነቓቕሕን ተስፋ ሂቡን ሕድሪ ገዲፉ ሓሊፉን እዩ እዚ ካብ ህይወት ኤዲ ጃኩ ዝተረኽበ ትምህርቲ ኣብ ቅድሚ ጸገማት ሓጎስን ጽንዓትን ትርጉም ንምርካብ ክቡር ርድኢት ይህብ ታሪኹ ኣብ ጸልማት እዋን እውን እንተኾነ መንፈስ ወድሰብ ክጻወርን ሓጎስን ዕግበትን ክረክብ ከም ዝኽእል መዘኻኸሪ ኮይኑ የገልግል ኣብ እዋን ካልኣይ ኩናት ዓለም እዩ ካብቶም ብጀርመን ዝቕተሉ ዝነበሩ ኣይሁዳውያን ዝደሓነ ሚስተር ጃኩ ኣብ 4 መዳጎን ማዕስከራት ተኣሲሩ ንምእማኑ ዘጸግም ካብ ሞት ዝደሓነ ሚስተር ጃኩ ታሪኹ ንምንጋር ጥራይ ዘይኮነ ዝተረፈ ህይወቱ ተጠባቂ ሰላምን ህያውነትን ንምዃን ኣወፊዩ ስለተኸታተልኩምኒ ኣዝየ ይመስግን ላይክ ሼር ሰብስክራይብ ብምግባር ቤተሰብ ሰላም ኤርትራ ቻነል ኩኑ ቴንክ ዩ ሶ ማች